كيرانن قدامي مسرح فردي أب بيت فردي هولندا تمال سولوس ب31 مجابيت 2026 قريبو سلسته مش معمولو ገንዘብ دوص ابوها حنا كله سلسته مش معمولو نافا يوتي حمام نجي وصلكان ገንዘብ ህዝብ ኤርትራ አስጋ አብ ቱርክ እናኸትካ ማሳጅ ጉዳይ ጽምዶ ሰማይ በጽሑ እንዳሃለ ዓብይ ርክብ ዝንገርን ዘይንገር ዓበይት ርክባት ከፊልና ንሕና ይስልችወናል ካብ ኤርትራ ዘለው ተጋሩ فتحولنا سردلنا سلام كمل لهم كبرى تملكتنا لومون كم تلمود استفلالي وانا حدش زيناتاتن إذن لكم مزينا لنا ناس channel زدما حدش تكونكم سوات لايك شير سبسكرايب እንዳገበርኩም ቤተሰብ ክትኮኑ ከተበረታቱና እንደማ በፎረና ሀት ሎምድማ ማህበራዊ ሚዲያ ክዝዋውሩ ካብዝዋዶ አዝዮም አዘራረብት መደነቅተን ዝኮኑ ተንስተመረጻና ዋሁም ሂዝና መጽና ለና ሰናይ ጻንሂት ቅድሚ ፕሮግራማትና መጀመርና ድማ በኮሜዲ ቪዲዮታት ከንቀበለኩም ኢና ዳይና ቪዲዮና ቋንሰ ባፍቀረ ወይ أمنا كاني قصة كده صح أبوي موت به فاطم كيرك وين فاتين كا هاسيا الساعة تفكر كانوا بتحوي أوه سلا تفكرن مصدراك اللي عليك كمان لاتن بعتو حرايساس مصدرات اللي عليك صدراخ ربما وديقوم دلاليخ بزخونه قينو انت خاطر الدليخ ما في لفت جزا خلال تخينا مصدراف حد اللبام ورذي سبحي ذخيدالن انا غاب جيك خاطر فلت لبام سبيب لي اذا مودعت ازبل كاي بزعبا لبي اسك دغمل لي بجيك خاطر لبام فلت سيب لي زربا اسميرا لا خزاز بل كاي زربا ولا أنا كمان أسمير الله مسيكاكو أنا كمان أسمير الله كيس مركاتا ما بايقدر فوتو قداي كمي جرنا بتوم جزا خيط كمي جرنا نرادة كمي جرنا نخدم انت حزنا نخيط ما بايقدر فوق أبزح حصر وان ولا بكاخر حررت لني لعل ولادي كمان لعل بخان الدخان إذا سكفن نقول قل عولدي بيجور خيف حس ما تيجي قداي كل نسي قسم سلام بلني ستالين هذا أوي نجر لإرتراح حزبن لإرتراح منجستن أما حلالي فلو ريتوهم دما أو كومي سكشن صحفلنا أهم رينا يوم برست فيديو ጉዳይ ጽምዶ ሰማይ በጽሑ እንዳሃለ ዓብይ ርክብ ዝንገርን ዘይንገር ዓበይት ርክባት ከፊልና ንሕና ይስልችወናል ካብ ኤርትራ ዘለው ተጋሩ فتحولنا سردلنا بفلاي أنا إرتباط بس إحنا مسمعه حتى تاتي مس personal ناب واتساب ناب زارا ميديا مس بسبب إلى كله بسبب كونتاكت جورني إلى كومزي كوينة حاوي كومزي دو توسيدو كومزي تأثير له تقرأي نامنا نموت أتا إرتباطيان حموش تنيرهم خنا زي كله تفتح في مجمرة تفتح يمكن حموش تنير مود أتا زنورو نايترا سراويت مروخات نيرهم مود أتا هذا بزاق أنا بقدر أسيد مود أتا من يبلغ مالتي بتقرأي ኣብ ኤርትራ ኣሎ ህዚ ኣነ ርግፀኛ ኣብ ኤርትራ ብርክት ዝበሉ ህዝቢ እውን ሰኣን ፎርማል ኮሚኒኬሽን ብወገን ትግራይ ህዝቢ እውን ኣብ ኤርትራ እስራት ኣለዉ ተኣሰረሉ ምክንያት ብፍላይ ኣብ ውግእ ትግራይ ዝተኣሰረ ብውግእ ትግራይ ምክንያት እዩ ተገፊፉ ዝኸደ ብውግእ ትግራይ ምክንያት እዩ حزب القسم حدا باكتيفيست جلتات كم ذكر كتحاورنا عنده نابلنا بقولك أن جورا نجاري أيلونا ጉዳይ ጽምዶ ሰማይ በጽሑ እንዳሃለ ዓብይ ርክብ ዝንገርን ዘይንገር ዓበይት ርክባት ከፊልና ለዓሊ ኸይዱ ክንደይ ተስፋታት ኣብ ትግራይ ዘሎ ብዙሕ ነገራት ሓፊሉ እንዳሃለ ከምዚ ነገር ግን ብወድ ወረደ ብደብረጽዮን ህዚ ደጊምና ደጋጊምና ዛረው ዘለና ንሕና ይስልችወናል ከይሙ ፎርማል ደብዳቤ ተጠያ ደብዳቤ ጌርኩም ጠይቁ ማዕበል ይጽረፍን ብዙሕ ምስጢራቱ ይወጽኡ ኣለው ሬና ዮን መለስከት ቪዲዮ ሰለስተ መሸማዕ ሙሉ ገንዘብ ድወፀ ኣቦኻ ሕናው ከሎ ሰለስተ መሸማዕ ሙሉ ናፋ ይወጪ ሕማም ናይ ይወፀልካን ገንዘብ ህዝቢ ኤርትራ ኣስኻ ኣብ ቱርክ እናኸትካ ማሳጅ ኣይትፈልጥ ኢኻ ማዕበል ኣብ ማይ ድማ ኢኻ ዓቢኻ ኣብ ሩባ ኸይድካ ብኣውሒ ወይ ድማ ብሓምሓም ጌርካ ትፋሕፋሕ ኔርካ እዚ ደይ ካዓልዓልኪ ኩካለሉ ወሕቆኻ ብኸሙ ሳምና ከማ ንቡር ኣይትፈልጥን ኢኻ ዲበላ ሳምና ንቡር ከማ ኣይትፈልጦን ኢኻ أو حجرك هتحسب نيركا ويدما إيكا
بعيكا خد حج أمريكا أكن شامبو بهم غير كي خد أمريكا أوروبا حج تجمع إلك زليل كاديتو فوتونا حزب جنزب رخيكا تركو خد كخدرز ودي خيات جنزب بوفاند ليميت بلا الله بوفاند ليميت ما حج خفتلك ساتلايت ناوش تهاجر تعاطو دلينا لنا كاوش تهاجر تراي سوات هيتوصلنا كاوش تهاجر تراي من اسيات هيتطفولنا سخنا بوخال مع عبد البهال ابراهام كفلاي البهال تا مع عبد الكوب علي غيروا تشمو مغنياتو تا مع عبد نابكم زبيت تمرت صوريا بالفليتي نا رايبرت غيروا مغنياتو بيت تمرت صورا توليدم زعبي قلعت صنعات حبل مدكل كوم سر زخونه شموم مع عبد اللي خاصو صقع كبل حاسيبو نيرو بزغاطم خا مع عبد ديبلا ديون تبلو ومعبول ديبلا غيروا معبول ديبلا يس مع عبد يكونس معبول ديبلا مالتي تطب النيرو بوزحات سبات تشنيكم صنيعكم تشويتكم حضراوي كمزاود زي ايلن بقى زاود غلطو بنيركم تنو يخبط حروقن مغنياتو اذا سبزي ارتراوي كله كم ارتراو تمثيل ግን ኣብቲ ሚዲያ ቻነል ናይ ኣለና ዋልታ ሃገር ሽምካ ኣመሪፅዮ ኣለና ዋልታ ሃገር ኢሉ ይዓፍር ነይሩ ክንዴ ዓመታት ውስና ሰባት ይፈልጡ ነይሮም ዳሓንድላይ ድራሙ ወዲ ኢሎም ኣብ መጨረሻ ግን በቲ ኣለና ዋልታ ሃገር ኣብ ኣሜሪካ ኮይኑ ኣለና ዋልታ ሃገር ፃወት ነይሩ ኣቦኻብ ማይ ድማ ኮይኑ ኸ መንእሰይና ዓሰጌርካ ሓደር أزغارا ينيربو ألنا والتا هاجر بأمريكا بتغى أنتي نيرا بما يدمغا من إسينا عساجير كحجر نيرا حنت شغل تقتيميو تتعيزي بحي ولد بعيلتات بولاند تعالي شو تراقب له أي قبر نيرو تاي سرح عندما تيلكم قبل لإرتراوان سدتنياتات عند حزة أكالاتهم من شيطان أو كل شيء ما حتى تنيرو مالتي حجة تتعيزو لعلي إسرع عمت كم زفردلو يزربلو رينايون مالس كيرانن قدامي مسرح فردي أب بيت فردي هولاند تمال سولوس بسالسان حدا مقابيت كلتشين إفرانشيدشن قريبو كيرانا أب زولو هولاند أب زركب هزواو بيت فردي قريبو قدم حجي بيت فردي زواله بمرمرتي هولاند إيطاليا عباي بريطانيان زي تمسرته حبراو مرماري قجلة نعلو القبنية تولد ويتوم ويوليد زمرح زنبريو كيران زكارا سبت مريم زي تباله بحقي هولاند تزلع علينا 10 عمت مقطعتي كبينا له كم زغلس كوينو اب زي حقاو مسرح دك سبات زي توافره اكل نايتي قبنيا ودب زي نبرن اب ليبيا ايرتران سدتنيات زي اسرلو معسكر كم زي سرحن يزغلص كيرانن وليدن كلتيوم ابالات زي نبرلو قبنيا ودب ايرتران سدتنيات كابلنا بالليبيا كم زغعزو اتعقب حقي يخصص اتمداغون ماكل نتوم سدتنيات اقول ماين مغبن ويناي صريت مسالاتاتن كيرخبو بمخلا نخفتحو ገንዘብ ክኸፍሉ ዘገድድዩ ነይሩ ይብል ኤርትራን ስደተኛት ካብ ሱዳን ኢትዮጵያ ሊቢያን በዝርከቡ መርበባት በኮንትሮባንድ ከም ዝሰግሩን ዓቃብ ሕጊ ገሊጹ ኣብ ሊቢያ ስደተኛት ታሲሮም ይሰቀዩ ነይሮም ስድራ ቤቶም ሓራ ንምውፃእ ንምፍታሕ ገንዘብ ከም ዝኸፍሉ በመእዛዝን መብዛሕትኡ ግዜ ድማ በተረጋጋሚ ከም ዝኸፍሎም እዩ ተዛሪቡ كيرانا أبا عبيتي قبنات بمستاف زخصص كوينو زي حقاو مسيقار دك سبات جويا مجبربارن عمسن صوتو عمسن حويسو وزحات سبات كم زغتلنيو تقليسو بشمون تقوديات زي حقاو مسيقار دك سبات كلتا قبنات عمسن سلستا قبنات مجبربارن يخصص علو سرعة ملمعوا اقرو بشنشال قطة مبيلكا تملطو مكورن جا ስለዚህ ከይዲ ይሰርሕ እንደውም ተወሰነ ቅናሹን ትገብረሉ ካብቱ እስሩ ጽቡቅ ኢንፑት እሰድዎ እስሩ ድሊብካ ይኮን ወይቡ ኾጽ ክለለዎ በደለኛ እስር ቤት መብልዕ መሰወድ እንተ ኮይኑ ማንም ሃሳስ ሰብ ወቂዑ ክእሰር ክደሊ ዋጅፋ ቢዲ ለጅ እስር ቤት ካወኽን ቤት ኣውፂኻ እምባን ስንጥሮን ናይ ትግራይ ተልማዓሉ ከም ትኽእል ክፈልጥ ክኽእል ኣሎ ክፈልጥ ክኽእል ኣሎ ከምኡ እንተኮይንና እንተለሚዕና ከንዝብደል እስከ ምናልባት ሰባት ምስተኣሽሙ ከየተኣሳስርዎ ልዕሊ ጥዑያት ኢኻ ትጎይ ኣይትፅገምን ዲኻ መብሪ مزاو تحزن بترخ أجل من البات مسنا إجرخ أجل متأثر كهلو ولا حنت متأثر يقولن هو أنا انتهى مسلوكا بقى ولا يقدم
ማለት ይቀዳደም ከም ትጎይ ወበአምላክ እንዲሁ ኦሮክን ሽባብሉ ድለ ቆይ ነፂ ሕጂ ናይ በሐቂቲ መቁረጽ ሲ ትሕት ብርክ ስለዝኾነ ደሓኒ ከምዚ ብዙሕ ጻዕርታት የካይደላይ ብዙሕ ጻዕር ለዋ ወላ ሓንቲ ግን ኣይትስግመን ሓደ ግዜ ሕጂ ምስተዋሳእት ተቀዳዲምና ዳርጋ ካላ አይዲያ ገለ መለወጥ ቡጉያ እንታይ ካትለላ ወነት ግን ኩላ ዳርጋ ገለ ባህሪያው ሓንካስ ባህሪያው ገለ መለያ ነራ ቀዲም ጋያ እስከ ያለና ብዛዕባ ኩነታት እግርኻ መብሬ ኣነ በዛ ነብሰይ ክነግረካ መብሬ እግርኻ ከም ዝተቆርፀት ኣይፈልጥኒ ብዘይቀር ዓለም ለካ ኣለኹ ከም ብላይካ ትጎይ ከም ብላይካ ብሽከተኻ ኣሞ ደርክበካ የለን ጋር ረገፅኻ ሓያሊ ኩሉ ክሪኦ ከለኹ ኣነ ነዛ ቃለ መጠየቅ እዚኣ ክንዳሎ ከለና ብዛዕባኻ መፅናዕቲ ከካይድ ወይ ሪሰርች ክገብር ምስ ጀመርኩ ብዛዕባ ኩነታት እግርኻ ፈሊጠ ተኸታተልትና እውን ርግፀኛ ኣነ ብዛዕባ ኩነታት እግርኻ ከም ዘይፈልጡ ስለዚ ፈቃደኛ እንተ ደኣ ኮንካስ ብዛዕባ እግርኻ ኣለና መብሬ ወኸም ነፍሲ ወከፍ ሰብ ዳርጋ ሰንኪለኳ ክትብል ኣይትኽእልን ምክንያቱ ንእሽተይ ነገር ኣበርኪተ መፂ ኣብ በቢ እዋኑ መምስ ጎበዘ ንሜዳ ዝወፀሉ ዝነበረ ግዜ በታ ግዜ ንዓይ ትምልከተኒ ንሜዳ ወፂ ከምታ ኣብታ ግዜ ካብ 1984 መጀመርያ በዛብህ ክማርኽ ከሎ ሸዓ ነፋሪቱ ታሪማ ዝተማረኸላ ኣነ ሸዓ ሰንኪለ ማለት እዩ ፀጋመይቲ እግረይ ተቆሪፃ የማነይቲ እግረይ ከዓ ታሪማ ሕጂ ኣብቲ ዕድል ለኻ ክትብሎ ትኽእል ንብላፅ ማለት ንእሽተይ ኣበርኪተስ ካብቶም ካልኦት ብፆተይ ዋላ ሓንቲ ኣይወለዱ ነዚ ሃገር ወን ኣነስ ብኡቢለ ብገጠር ኣቢለ ከይደ ካቴድራል ሪእያ ኣስመራ ሪእያ 7 ቆልዑ ወሊደ ተፋርየ ድሮ 2 ደቀይ ወሊዶም ኣለው ኣባ ሓጎ ኮንካ ኮይነ እዚ ዕድል እዚ ሲ ዋላ ሓንቲ ብፃየ ኣይረኸበን ኣነ ግን ረኺበ ናቶም ነታ ባንዴራ ከምውላዶም ገዲፎምና ከይዶም ኣለው ዕድለኛ እየ ማለት እየ ሕጂ ኣብዚ ግዜ እዚ ንስኻ ከም ኣነስ ከም ጥዑይ ኮንካ በታ ዝሃበህካ ክሳብታ ዘለሃካ ክትከራፈስ ኣለካ በቃ ኣነ ዋላ ኣብ ተዋስኦውን ኣነ ከይብክበቁኒ ኣይደልን በቃ ኣይነግሮምን እዮም ቆራፂ ገለመለ ገለ ኣይብሎም ምክንያቱ ክሰርሕ ሕጂ ደላ ድልየት ኣለኒ ናይ ምስራሕ ብዛዕባ ስራሕ እየ ዝሓስብ እምበር ብዛዕባ ነቲ ምቁራፅ ነቲ ኩንደይ እስታይ ካባይ ዝገደዱ ስንኩላን ኣለዉ ሀገራዊ ምርመራ ዝወሰዱ አባላት 38 ዙሪያ ሀገራዊ አገልግሎት ወተሃደራውን ፖለቲካውን ስልጠና በወግዕ ጀሚሮም ወኪል ኤሪና ሙሴ ኪዳነ ንዘዳልዎ ጸብጻብ ገር መስቀል ገረዝጌር ከቀርቦዩ أبيت مرتكا لا درجة وارساي كالو ني 12 كفلي تمرتهم زازيمهم أب هاجراو ملك غفتنا عامة تمرت قلت الشحن أسران حمشتان قلت الشحن أسران شدشتان تساتفوا أبلات 38 زوريا هاجراو أقولت نابز قلصل معرف وتهدراون بوليتيكاون سلطنة سجاجرام بأسران شوعات المجابي تابست خيد سنة سرعات مززام أكاديمية تمرتي دايركتور بيت تمرتي وارساي كالو ممهر رئيسهم قبري وتابز سمعوا قال تمهرو أبزي درجة زكبة أملايمن ممزانومن بيتو فاينة نسرحو أبلات ناكل سلطنة هاجراو أقلقلوت ممهرانن مشارختن أمسكينوهم أبز عمت زي أملا هاجر كابز الكبان ناي كالاي درجة أبيات التمرتي كابز مسو تمهارو تم 9 مئتاوي تمرتم بقبوء كمزازمو بمحبار أبز غصل ناي تعليم أوان تمسساري بقعات كمزن صبار قزل وصنع عمنت كاليسو أمود داتا أب كله نتفتات بولكن بأهدون نستعوتو كمون نابنتاويان ممهرانن عليتن شلمات تعديلو إذا كان زيلن كله أزاز معكل سلطنة هاجراو أقلقلت كولونيل دبساي قده بسلاسة مقابيت أبستخايده مغفتي وتهدراون بوليتيكاون سلطنة تمهارو نزي قدماي تلقهم ببقعة زازيمام نابتي كالاي مدرق سلطنة يستغاقرو كمزلو بمملكات وشتاوي حقاقاتن ممرحتاتن نايزي ماكل زملكات مبرهي هيبوهم مغتل أزازي ماكل سلطنة هاجراو أقلقلت ليتن للكولونيل تمسجن ساميل بوغانو اتي أمانغو أهدوتات بملكع وددر زوها بسلطنة بكل حسابن قبرن كم زكايد بمتقاس بمتحللاين متحقاقازن ببقعة كم زازم وزتراتر كم زي الله الرقاقي الله تمسجن ويا دجاك أتعاوي تايم مسخافوتو تسألو كلهم يسر له لا ريكارد تغير لي هذا سمعنا أتبوسك معلش
ማለት ማሕበራዊ አንቂ እንዲኻትባል ከመልካ ኸግን ተመስገን ንዚ ስርዓት እዚ ተገዚ ኻሲ ከመልካ ንዚ ናይዚ ስርዓት እዚ ጊላ ትኸውን ከመልካ ናይዚ ስርዓት እዚ ባርያ ትኸውን ግን ብምንታይ ኢነርጂ ግን አታ ከምዚ ዓይነት ጨካን ጉጅለ ዓለይታዊ ዝኾነሲ ጨካን ጉጅለ ተረዲካሪ ተፈልጥ ኢኻኮ ህዝቢ ዓድዋኮ ብሰንኮም ይግረፍሎ ብሰንኮም ተሳቂዩ አታ ህዝቢ ዓድዋኮሲ ለባም ጭዋ በخلت حالن ግዝ ግረፍ ዘሎ ህዝቢ ምክንያቱ አይተገረፍኩ ይኮይሉ ባሉ ህዝቢ ሰላም ይሆ በደገ ሆይኖም ከጥፎን ይሎም ለውጥ ይሎም ነውጥኩም ሰው ዝክልል እዚ ከርቡሹ ይብልኩም ለው ሰም ለደቀ ዓድዋስ ከመ ይብልኩም ለው ላኹም ኦኬ ህዝቢ ዓድዋስ ተመቺ ወይኔ ኻቱለን ለኻ አሙቸት ይኔ ኻቱለን ለኻ ኣብ ግገዛና ኣብ ራያ ወሎ ኣብ ዓድዋ ወሎ ኣብ እንደርታ መቀለ ኣብ ኩሉ ቆስልሎይ ተረዲካሎ እዞ ዝፍትሕ ግን ተባታቲንካ ዘይኮነሲ ተጣማሚርካ ምንተ ትግራይ ሓሲብካ እዩ ጥምዶኮይና ጥምዶልና ተጣላልኻ ታጥምደለ አይደለም ያው ከተትናውሉ ባንዚ ህዝቢ አወዲዮመስ እንደገና ሓክተት ኩሉ ይጽበይ ዘለው ህዝቢ ክብትል ዝመፀን ወኸቲትና ክንቃለው ሰይና እንበርደጃ ታይደማ እንገበሪና ሕጂውን ትውልድ ከተውልዑ ወዲ 10 ዓመ ወዲ 14 ዕድመ ዝነረስ ወዲ 18 ዕድመ ስለዝኾነልኩም እሲ ናው ጦርነት ከተትይዎ እሞ ክንጸነት ደማ ክንውዳ ደማ ከማ እንገብር ኦኬ ቱ ህፃን ቆልዓ ተሰልፎ ወዲ 18 ዓመት ከተሰልፎ ዝኮሉ ዓርፋ ከምከለኻል ኮይዝ ምንባሪ ጅግንነት እስኻ ተመስገን ሓቀኛ ተትኾነርካ ስለምንባር ከተምህሮ ነርካ ህፃን ቆልዓ አቦኻ ንዓኻሲ ነደየ ልዕሊ ዲኻ ዝርእተ ዝብል ትርድእኻ ከንቶማስ እንታይ ይስማዓካ ትርድእኻ ነደኻ ሳይኩ ነደየ ኣነ ልዕሊ ዲኻ ዝሪኣ እንተ ዝብለካሲ እንታይ ይስማዓካ በጣም ጌጋም ስማዓካ ከቢድ ስምዕ እወ ሕጂ ይብለካ ለቶም ይሓዊ ንሕና ኣንስቲ ስለ ዘይብልና ምናልባት እቲ ናይ ደ ነገር እኸብደና ኣሎ መብዛሕትኡ ተሪኻ ዝሓሰብ ኮነ ልክልና ዝወለዱ ዕልኽናፍቲ ናይ ሸው ቦታታት ዝነበሩ ደፊሮም ከም ዝናት እናትከና ይዛረቡኒ ሓዳር ድጎር ንብሉን ኣይዛረቡ ኣይነበሩን ምክንያቱ እታ ናይ ሰበይቲ ቦታ ጉደፎ ብኻለ ነገር እቲ ኣቤት ዘለዋ ውሉድ ምስ ወለድካ ካብኣ ዘሎ ነገራት ይኸብዶም ነይሩ ካብቲ ናይ ኣዲኦም ናይ ገለን ትርድእና ኸቶም ይሓዊ ሕጂ ወላ ብመፅሓፍ ቅዱስ ደረጃ ድሓር ሓንቲ ጥቕሲ ክሪእካ ባይብል ኣብ ዘፍጥረት ደላ ሰቂሶ ኢላ ኩሉ ሻዕ ተገርመን ጥቕስላ ገለ ክካ ሓስባና ኣነ ቶም ይሓዊ በዚ ክገልፀልካ ዝፅናሕኩ መንገድታት ቀዳምነት ኣለዎ ናይ ሰበይቲ ኢለ ሓስብ ሓደ ስጋ ክብል ከሎ ኣብ ኤፌሶን ባይዘወይ 5:28 ደላ ጥቕሲ ከነንብባ ኢና ኣምሓርኛ ክትቅየር ከላ ንሰበይቲ ዝፈቱ ርእሱ እዩ ዝፈቱ እዩ ድብል እያ ርእሱ ስለ ዝኾነ ተሰባዕላ ትኽክል በቃ እሳሲ ሓደ ነፍሲ እያ ንኻልእ ቶም ይሓዊ እንታይ ድምሲልካ ከም ነፍስኻ ይድብል ንብፃይካ ከም ነፍስኻ ኢቭን ንስድራኻ ከም ነፍስኻ እሳ ግን ነፍስኻ ባዕላ እያ ትርድእና ስለዚ መበገስ ሕለዩ ወይ ኣፍቅሩ ክብል ከለኩ መበገስ ገብረልና ኣሎ ከም ነፍስኻ ይድልና ብሎ እሳ ግን ኣብ ቅድሚት ከም ያደላ ነፍሲ እያ ንባዕላ ስለዚ ፕራዮሪቲ ኣለዋሳ ኢለ ዳምን ኣነ ቶም ይሓዊና ኣብ ዝተወሰኸ ነገር ተሃሊካ እስከ ዛሬ ድረስ በመላው ኢትዮጵያ ተፈትሾ የተገኘው የተረኛው ጀነራል ምግቤ ሀብትና ንብረት እንደሚከተለው ቀርቧል። ጆሮአችሁን ያዙ። በጀነራል ምግቤ ኃይሌ ወልደ አረጋይ ያለ የገንዘብ መጠን በ11 ባንኮች ውስጥ የሚገኝ 1.9 ቢሊዮን ብር በብሔራዊ ባንክ ያስያዘውን 640 ሚሊዮን ብር ጨምሮ ያን ሰው ምግቤ በሰባት ሲደመር ትላልቅ ተቋማት ውስጥ የ450 ሚሊዮን ብር የአክሲዮን ድርሻ አለው። የ450 ሚሊዮን ብር የአክሲዮን ድርሻ አለው። በጠቅላላ 2 ቢሊዮን ከ350 ቢሊዮን ብር በባንክ የታገደ ነው። የታገደ ባንክ ታገደ ይባላል። የምግቤ አቤት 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 እንደ ሰው ምንድነው ሁሉ ገንዘብ ተይዞ አርፎ ቢቀመጡ ወበዝ እድሜ ተገፍቷል። አሁን ምግቤ እንደሚያንከራተው ተዘርፏል። ከነዘረፋችሁ ተውተዋሉ። ይሄው ታገዳ የታገደው ሰማችሁ 2 ቢሊዮን ከ350 ሚሊዮን ብር በባንክ የታገደ ነው። ይሄ በጋምቤላ የሚገኘው የግብርና ሀብት ስራ ማህበርና በትግራይ የሚገኘው የወርቅ አውጪዎች ማህበር ሽርክና ሳይጨምር ነው። ጋምቤላ ያለው ትግራይ ያለው ወርቅ ሽርክና ሳይጨምር ነው። አዲስ አበባ ውስጥ ቦሌ 460 ካሬ ሜትር ያዘው። ካሳንቺስ 630 ካሬ ሜትር ባለ 4 ፎቅ ህንጻ እሺ 24 አካባቢ 24 አካባቢ ባደማል 24 አካባቢ የነበረ 1.100 ካሬ ሜትር በ2016 ዓ.ም በግማሽ ዋጋ 350 ሚሊዮን ተከፍሎ በብድር ለባንድ ባለሀብት ይሸጠ። ሀያት ሪል ስቴት ባለ 3 መኝታ ክፍል አፓርታማ ድሬዳዋ 2300 ካሬ ሜትር ለኢንቨስትመንት ተረክቦ ያጣረው መሬት። ሐዋሳ አዊላ ቱላ አካባቢ 10 ሄክታር የበቆሎ እርሻ ኢንቨስትመንት መሬት። ትግራይ መቀሌ 240 ካሬ ሜትር ብቻ ያለው ሲሆን የተቀሩት ባለፈው ዓመት ሽጧቸዋል።
እዋይ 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 አታታይና ጎርቱም